በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በአብ ስም በወልድ ስም በመንፈስ ቅዱስ ስም ሓደ አምላክ አሜን። ዝኸበርኩም ኣብ መላእ ዓለም እትርከቡ ክርስቲያን ብምሉኹም ብእግዚአብሔር ፍጹም ናይ ሰላምታ ቃል ሰላም ኩለኩም። ከመይ ውዕልኩም ከመይ ምሽኩም ከመይ ሓዲርኩም ከከምቲ ዘለኹምዎ ሃገር ናይ ኣቆፃፅራ ግዜ كلكم كمين لكم بوانا بقصات رجز ما كمين مشيكم امين املاخنا እግዚአብሔር እታ መዓልቲ እዚኣ ባሪኩ ቀዲሱ ብህይወት ተጽኒሑ በምህረቱ በቸርነቱ በይቅርቱ ህይወት ይውና አጽኒሑና ክንነጋገር ቃሉ ክንሰምዕ ስለልገበረና እግዚአብሔር አምላኽና ስሙ ለዘላለም ዝተመስገነን ዝኸበረን ይሁን። ናይደና ናይ ቅድስት ድንግል ማርያም በረከት ረድኤት ምልጃ ጸሎት ናይ ቅዱሳን ጻድቃን ናይ ቅዱሳን ሰማዕታት ናይ ቅዱሳን መላእክት በረከት ረድኤት ምስ ኩልና ይሁን። እሞሉ መዓንቲ እንመሃረሉ ናይ ትምህርትና ርእሲ ብዛዕባ ወርሃ ጳጉሜን ዝምልከት እዩ። ጳጉሜን ኩልና እንፈልጦ እዩ። ነገር ግን ቤተ ክርስቲያንና እንታይ ዓይነት ኣስተምህሮ ኣለዋ ብዛዕባ ጳጉሜን? ንሕና መበል 13 ወርሒ እናበልና ኢና ንፅዋዓ ፈረንጂ እውን ከምኡ the 13th month ላበሉ ይፅውዕዋ። ስለዚ ካብ ዓለም ካብቲ ካሊእ ዓለም ብዝተፈለየ መልክዑ 13 ኣዋርሕ ለለና ንሕና ኢና። ስለዚ እዛ መበል 13 ወርሒ እዚኣ ጳጉሜን ትበሃል። ከመይ እያ ተፈጢራ? ካበይ እያ መፂኣ? ጳጉሜ ማለት ትርጉሙ እንታይ ማለት እዩ? እንታይ ምሳሌታት ሒዛ ኣላ ዝብሉ ብሓፂሩ ክንርኢና። እግዚአብሔር አምላኽና ምስ ኩልና ይኹን። ባርከስ እቲ ቃል ጳጉሜ ዝብል ቃል ቃሉ ናይ ግሪክ እዩ፣ ካብ ግሪክ ዝተረኸበ እዩ። ስለዚ ብቀጥታ ናብ ቋንቋ ትግርኛ ክትርጉም ከሎ ተወሳኺ ወይ ከዓ ተወሳኽ ከም ማለት እዩ። ላምንታይ ወይ ከዓ ካብ ምንታይ ዝተወሰኸ እቶም ሙሉእ ግዜ 30 መዓልቲ ለለዎም ኣዋርሕ 12 ወርሒ ኣለዉ። ስለዚ ኣብ ሓደ ዓመት ውሽጢ 365 መዓልቲ ብፀሓይ 354 መዓልቲ ድማ ብወርሒ ኣቆፃፅራ። ክልተ ዓይነት ኣቆፃፅራ ኣሎ። ንሕና ናይ ግእዝ ኣቆፃፅራ ብዙሕ ግዜ ናይ ዘመን ኣቆፃፅራ እንውፅአሉ ኣቆፃፅራ ናይ ፀሓይ ኣቆፃፅራ እዩ እምበር ብወርሒ ኣቆፃፅራ ከዓ ዝጥቀሙ ኣለዉ። ንሕና ግን ዋላ ክልቲኡ ብኣቡሻክር ዝበሃል መፅሓፍና ዝተፅሓፈ ናይ ኣቡሻክር ሊቃውንቲ እውን ልትንትንዎ ተኾነ ብዋናነት ግን እንጥቀመሉ ናይ ፀሓይ ኣቆፃፅራ እዩ። ስለዚ ብፀሓይ ኣቆፃፅራ ሓደ ዓመት 365 መዓልቲ እና ሓደ ብረሰ 4 ወይ ከዓ 6 ሰዓት 24 ሰዓት እንደ ሓደ መዓልቲ ዘሎ። ስለዚ ሓደ ብረሰ 4 ከዓ ያው 6 ሰዓት ትኾነላ ማለት እዩ ካብ 24 ሰዓት። ስለዚ ሓደ ዓመት 365 መዓልቲ 6 ሰዓት የለዎ ማለት እዩ። ሕዚ እዚ ከመይ እዩ? ብኣቆፃፅራ ፀሓይ 365 ብቆፃፅራ ወርሒ ድማ 354 ኢልና ኣለና። ኣብ መንጎ 354 እና ኣብ መንጎ 365 ለሎ ኣፈላላይ 11 መዓልቲ እዩ። እዘን 11 መዓልቲ እዚአን እተን 6 መዓልቲ ህፀፅ ዝበሃል እኒኦ ንክልተ ወርሒ ሓደ መዓልቲ ኣስርቆት ዝበሃል በቤተ ክርስቲያንና ኣገልግሎት ኣሎ። ጸሎት ቅድሚ ምጅማሩ ኣስሪቅካ እዩ ኣስርቆት ዝበሃል ስርዓት እኒኦ። እዚ ኣስርቆት ስርዓት እሱ ክፍፀም ከሎ ህፀፅ ሓደ መስፈርቲ እዩ። ስለዚ ኩሉ ግዜ ኣብ ክልተ ወርሒ ክሳብ እትውድእ ኣብታ ናይ መዓልታዊ ህፀፅ ኣብቲ ናይ መዓልታዊ ኣስርቆት ሓደ መዓልቲ ላወሰካ ኢኻ። ስለዚ ኣብ ዓመት ብህፀፅ ደረጃ ልውሰኻ 6 መዓልቲ እኒኦ ማለት እዩ። ምክንያቱም 12 ወርሒ እንድንዮ ስለዚ
حدا معلت الخلط لو رحت نمتلنا أو عمد شدشت معلت النيو مالتي كابزنا عسرت حدا معلتي نا صحاين نا ورحنا فلا ليلوا تاني شدشت معلتي ن هصص تباهيلن نهصص عوارح تباهيلن يوهابا كنده يترفع حمشته يترفع مالت እተን ሓሙሽተ ድማ ልጳጉሜን ማለት ስለዚህ ጳጉሜ ልትወፀሉ ናይ ኣቆፃፅራ ስርዓት ዋላ ብጣዕሚ ሰፊሕ ብጣዕሚ ጥልቅ ዝበለ ዝርዝር ለለዎ ተኾነ ኣውዚ ለለኹም ሰማዕተይ ግን ስለ ኣበሻኽር ብሰፊሕ ተውጊዕና ኮንፊውዝድ ካብ ምዃን ወይ ከዓ ካብ ምድንጋር ዝሓለፈ ካሊእ ጥቕሚ ስለለይትረክብሉ ብሓፂሩ ዘይመስ ስለዚ ተን ሓሙሽተ መዓልቲ ንጳጉሜን ተን ሽዱሽተ መዓልቲ ድማ ልህፀፅ ኣዋርሕ ተባሂለን ተዋሂበን ስለዚ ኩሉ ግዜ ኣብ ሰለስቲኦም ወንጌላውያን ኣብ ማቴዎስ ኣብ ማርቆስ ኣብ ሉቃስ ኣብ ሰለስቲኦም ሓሙሽተ መዓልቲ ትኾን ኣብ መበል 4ይ ዓመት ኣብ ዘመነ ዮሃንስ ድማ ሽዱሽተ መዓልቲ ትኾን እሺ ተን ሓሙሽተ ካብተን 11 መፅኤን ብመበል ሻድሻይ መዓልቲ ካበይ መፅኣ ተተባሂሉ ከምቲ ኣንቱ ወልክዎ 1 ዓመት 365 መዓልቲ 6 ሰዓት እዩ ኣብ ሰለስቲኦም ማቴዎስ 6 ማርቆስ 6 12 ሉቃስ 6 18 ዮሐንስ በዓሉ 6 24 ተኣኪበን ተን 6 ሰዓት ኣብ 4 ዓመት ተኣኪበን ኣብ ዘመን ዮሐንስ ኣብ መበል 4 ዓመት ንጉስ ኮይኑ ወይ ከዓ ወንጌላዊ ተባሂሉ ናቱ ዓመት ንጉስ ልኾን 24 ትኾን ስለዚ 24 መዓልቲ ድማ ሓደ መዓልቲ ይኾን ማለት እዩ ሓሙሽተ መዓልቲ ትድመር ተንተ 6 መዓልቲ ተደሚረን ለመጻ 6 ሰዓት ተደሚረን ለመጻ ሓደ መዓልቲ 6 መዓልቲ ትኾንና ማለት እዩ በዚ ምክንያት እዩ ኣብ መበል 4 ዓመት ኣብ ዘመን ዮሐንስ 6 መዓልቲ ትኾን እዚ ብሓፂሩ ካብልና ብዛዕባ ጳጉሜ ስለ ትርጉሙ ካበይ ሃምል መጻ መጻጽኡ ቁጽሩ ክሳብ ህንድዚ ብሓፂሩ ብቐሊሉ ካብልና እንታይ ኣይቶም ምሳሌታት ጳጉሜን ከቤተ ክርስቲያንና እንታይ ዝምሰሉ ምሳሌታት እንየው ልብል ብሓፂሩ ከነይራ ብጣዕሚ ብዙሕ ምሳሌታት ኣለዋ ነታ ወርሕ እዚኣ ምክንያቱም ሓፃርያ ኣብ መወዳእታ ዓመት ትርከብ እያ ስለዚ ብዙሕ ምሳሌታት ኣለዋ ካብቶም ምሳሌታት ሓደ ናይ ደቂ ሰባት ምድራዊ ህይወት ጳጉሜ ለናይ ደቂ ሰባት ምድራዊ ህይወት ምሳሌ እያ ንምንታይ ጳጉሜ ኣብቲ ዓመት መወዳእታ እትርከብን ሓፂር መዓልቲ ዘለዋን ነቲ ሓዱሽ ዓመት መሸጋገሪት ዝኾነትን ወቅቲ እያ ናይ ደቂ ሰባት ምድራዊ ህይወት ድማ ሓፂር እዩ ቅዱስ ዳዊት ከም ዝበሎ መሰብ በዛ 80 ዓመት እንተበዝሐ 80 ዓመት እዩ ወፈድፋኑ ንስነ ምላጽ ኣማው ህማም ካብኡ ለሓለፈ ግን ድኻም ጻዕሪ ሕማም ተዘይኮይኑ ትርጉም ይውልና 80 ዓመት ኣብዚ ምድሪ ብጣዕሚ ሓፂር እዩ ምክንያቱም ወለድና ካብ ኣዳም ጀሚሩ ኖሮቶም ዓበይቲ ወለዲ 950 930 700 ዓመት እዮም ዝቕመጡ ነይሮም ስለዚ 80 ዓመት ብጣዕሚ ሓፂር እዩ እና ለናይ ደቂ ሰባት ምድራዊ ህይወት ትምስል ሓፃር ብምዃና ብተወሳኺ ድማ ነቲ ሓዱሽ ዓመት መሰጋገሪ ብምዃና ድማ ናይ ደቂ ሰባት ምድራዊ ህይወት ዘለዓለማዊ ላይ ኮነስ ላፍቱ ሓዱሽ ዓለም ላፍቱ ዘለዓለማዊ ህይወት መሸጋገሪ ስለዝኾነ ብናይ ደቂ ሰባት ና ህይወት ዕድመ ትምሰል ጳጉሜ ማለት እዩ ካሊእ ናይ ምጽኣት ምሳሌ እያ ምጽኣት ኣብ መወዳእታ ግዜ ልመጽእ እዩ ዓለም ሰማይ ምድሪ ሓሊፎም ደቂ ሰባት ድማ ኣብ ውራይ ኣብ ምዝጋይ ከከም ስርሖም ተቐሚጦም ፍርዲ ዝፍረደሉ ማለት እዩ ምጽኣት ማለት ምጽኣት ኣብ መወዳእታ ግዜ ኣብ መወዳእታ ዓለም ከም ዝርከብ ሁሉ እዚኣ ድማ ኣብ መወዳእታ ዓመት ትርከብ እዛ ዓመት እዛ ጳጉሜ እዚኣ ለተሓዱሽ ዓመት መሸጋገሪት ሃምል ኮነት ኩሉ ምጽኣት ድማ ለተሓዱሽ ህይወት ነቱ ለዘለዓለም እንነብረሉ ህይወት መሸጋገሪ እዩ ማለት እዚኣ ቶሎ ኢላ ኣብ ሓፂር መዓልቲ ከም እትውዳእ ኩሉ ናብ ምጽኣት ግዜ ድማ ከመቅጽበት ዓይን ለሓፂር ግዜ ኢልከና ኮን ናብ ምጽኣት ግዜ ማለት እዩ ስለዚ ብሓፂር ሃም ተጠፍእ ኩሉ ምጽኣት ድማ ብሓፂር ተወድዩ ከከም ስርሑ ብጉራይ ብምዝጋብ ከዓ ትንሳኤ ዘለሃሰርና ትንሳኤ ዘለግብ ናይ ክብሪ ትንሳኤና ናይ ሓሳር
ናይ ጉስቁልና ትንሳኤ ተላዒሉ ሰብ ከከም ስርሑ ላብ መንግስተ ሰማያትን ላብ ሲኦልን ሕማቕ ዝሰርሕ ላብ ገሃነመ እሳት ጽቡቕ ዝሰርሕ ድማ ላብ መንግስተ ሰማያት ልሸጋገርሉ ግዜ ማለት እዩ ስለዚ ናብ ምጽኣት ምሳሌ ኮይና ከዓ ስንገር ብቤተ ክርስቲያንና ካሊእ ጳጉሜ ናይ ተነሳሃያን ምሳሌ እያ ንስሓ ናይ ዝኣትዉ ሰባት ምሳሌ ሓደ ሰብ ሓጢኣት ሰሪሑ ከከምቲ ሓጢኣት ዕድመ ልኩ ንስሓ ዝወሃበሎ ልተወሰነ ግዜ ከዓ ንስሓ ዝወሃበሎ ከከምቲ ዝገበሮ ሓጢኣት ልወሃቦ ቀኖና ይፈላለዩ እንተኾነ ግን ብዋንኡ ነቲ ና ንስሓ ህይወት ይልምስል ንምንታይ ጳጉሜ ኣፍትና ኣረጊት ዓመትና መወዳእታ እያ ትርከብ ንስሓ ድማ ብሓጢኣት ዝለኣረገና ደቂ ሰባት ህይወት እያ ልትወሃብ እዛ ጳጉሜ እዚኣ ካብዚ ኣረጊት ዓመት ካብቱ ዝሓለፈ ዓመት ናብቲ ሓዱሽ ዓመት ከም እትሸጋገር ከሉ ንስሓ ድማ ነቲ ብሓጢኣት ዝለኣረገ ሰውነትና ሓዱሽ ገይራ ላብ ትቐጻልለሉ ሓዱሽ ሓጢኣት ለይስምዓምዖ ወይ ከዓ ኣንሕና ደጊምን ሓጢኣት ለይሰሪሕና ለይንኩንነሉ ህይወት ሓዱሽ ህይወት ልትሸጋግራና እያ ማለት ለናተ ንስሓያን ምሳሌ እያ ሓጻር ምዃና ንምንታይ ዕድመ ልክዕ ይወሃቦቱ ንስሓ ለሓፂር ግዜ ይወሃቦ ግዝያዊ እዩ ንስሓ ቱና ንስሓ ግዜስ ግዝያዊ እዩ ብህይወት ልነብሮ ግዜ ኢልነውሕ ስለዚ ናተ ንስሓያን እውን ምሳሌ እያ ብዙሕ ሰብ እንደውም ይጾም ኣብዚ ወቕት እዚ ዓመት ሙሉእ ሕማቕ ስራሕ ላሰርሕ ወይ ከዓ ሕጊ ላጥሓሰ ጸኒሑ ኣብ መወዳእታ ጳጉሜን ክበፅሕ ከሎ ተን 5 መዓልቲ 6 መዓልቲ ልጾም ንስሓ ዝኣቱ ሰብ እኒኡ ግን ናይ ፈቓድ ጾም ብዛዕባ ጾም ክንነጋገር ከለና ሰለስተ ዓይነት ኣጽዋማት እንእዩ ኢልና ነይርና ናይ ኣዋጅ ጾም ከምኡውን ናይ ፈቃድ ጾም ሳልሳይ ድማ ናይ ቀጽዓት ጾም ኢልና ነይርና ስለዚ ጳጉሜ ከም ናይ ፈቃድ ጾም ተባሂላ ብዝተፈላለዩ ምእመናን ኣብ ዓመት በብዓመቱ ላተጸበዩ ልጸምዋ ናይ ጾም ወቕት እያ ንምንታይ ናንስሓ ምሳሌ እያ ተባሂሉ ስለ ልፍለጥ ዓመት ሙሉእ ልግበርክዎ ልበደልክዎ ልፈጸምክዎ ሓጢኣት ሒዘ ናብቲ ሓዱሽ ዓመት ክመሓላለፍ ወይ ከዓ ክሸጋገር የብለይ ኢሎም ልቢ ገዚኦም ሰባት ንስሓ ዝኣትውላ ግዜ እውን ስለ ዝኾነት ናይ ተነሳሃያን ምሳሌ እያ ተባሂላ ትንገር እምበኣርከስ ምሳሌታታ ካብ ብብዙሑ ብውሕዱ እዚ ይመስል በቲ ቤተ ክርስቲያንና ልንገር ግን እዚ ማለት ይኾነ ኩሉ ነገር ኣብ ሓንቲ ሰዓት ተነጋጊርካ ትውድኦ ስለ ዘይኮነ ብሓፂሩ ክንፈልጦ ልግበአና ንእሽተይ ነገር ተሒዝና ትልጎለደ ድማ ካብ ምንባብ ብዙሕ ግዜ ስፑን ፊድ እንደሊ ንሕና ማለት ብማንካ ምብላዕ ማለት እዩ ስለዚ ኩሉ ነገር ብንግግር ጥራሕ ክግለጽ ክንጽበ ይብልናይ ተናጋሪ እውን ኩሉ ነገር ተናጊረ ክውድኦ እኒአኒ ክብል የብሉ ዝተወሰነ ፍንጪ ብንግግር ተሰሚዕና ከይድና ከዓ ብሰፊሕ ዝተጻሓፉ መጽሓፍቲ ስለለዉ እቶም መጽሓፍቲ ብምንባብ ፍልጠትና ክነማዕብል ይልግበአና ስለዚ ብሓፂሩ እቶም ምሳሌታት ቤተ ክርስቲያን ልወሃቦ እዚ ማለት እዩ ከመይ ከክነኽብራ ስርዓት ቤተ ክርስቲያንና ወይ ከዓ ትውፊትና ትውፊተ ቤተ ክርስቲያን ስርዓተ ቤተ ክርስቲያን እውን ትውፊቱ እቲ ትውፊቲ እቲ ስርዓቲ በበይኖም ይኾን እንደውም ቤተ ክርስቲያንና ካፍቶም ካልኦት ቤተ እምነታት ልባሃሉ ሰባት ፍልይ ለበላ ሰለስተ ነገራት ዶግማ ሃይማኖት ቀኖና ስርዓት ከምኡውን ትውፊት ካብ ደቂ ሰባት ካብ ውሉድ ላብ ውሉድ ብቃል ልመሓላለፍ ስርዓት ለለዋ እቶም ሰለስቲኦም እዚኦም ነገር ልክዕ ብሰለስተ ገመድ እልተፈተለ ነገር ከም ለይብጠስ ጠንካራ ጽኑዕ ከም ዝኾነ ኩሉ በቶም ሰለስተ ነገራት እዚኦም እልተፈተለት ሃይማኖት እያ ኒያትና ሃይማኖት በዓሉ እንዮ ቀኖና ወይ ከዓ ስርዓት ኣሎ እቲ ትውፊት ከዓ ኣሎ ስለዚ ብስርዓተ ቤተ ክርስቲያን እውን ከመይ ክነኽበራ ከምለለና ብትውፊት እውን እንታይ ላኽበረና መጺና ወለድና እንታይ ላኽበር መጺኦም ንሕና ከዓ ከመይ ክነኽበር እኒአና ልብል ብሓፂሩ ንርኢና ሓደ ብስርዓተ ቤተ ክርስቲያንና ንእማን ዝተባሃለ ንጉስ ኣብዚ ወቕቲ እዚ ተጠሚቑ ካብ ለምፁ ልድሓነሉ ግዜ እዩ ተባሂሉ ስለዝፍለጥ ንእማን
حاسيو تسبيلو صبل كافتي نبرو ناسغا لمص سونتو بلمص نديدو نبره كم لدحانه كله انحنا ون بحاتيات لمص ندينا اينا او زعمت زي بديلنا اينا مو حاتياتنا يقربلنا الا بلنا بما إلا تحسبنا بصبل لا تحسبنا كنحلفو سرعه له معناتي ويكا قانون له معناتي نا وديتا قديتا ማንም ሰብ ለገድዶ ነገር የለ ግን ስለ ታሪክ ንእማንና ስለ ቅዱስ ኢዮብ ትዕግስተኛ ኢዮብን ከሙ መስከረም ሓደ ካፍቲ ኖሮ በሰይጣን ምክንያት በፈተና ምክንያት መጽይው ነበረ ደዌ ወይ ከዓ ሕማም ተጸቢሉ لدحانلو ጊዜ ብምሕሳብ እተን 5-6 መዓልቲ ዚአን እዚ ለሐሰብና ናቶም ክልተ ሰባት እዚኦም እቲ ንጉስ እዩ ነገር ግን ላብ ነብይ ኤልሳ መጽዩ ተማሕጺኑ ነብይ ኤልሳ ድማ ከድሞ አብዙ ሩባዙ ይተሐጸብ ይልዎ አው ኸይዱ ተሐጺቡ ለደሐነሉ እዩ ስለዚህ እግዚአብሔር ብልቢ ለለመጽወሰብ እዚ ለነውሕ ጊዜ ለምለኸኒ እዚ ከዓለም ማዕንቲ ይመጽዩ ኢሉ ለየዳሊ አሚኑ ለቀረበ ሁሉ ለድሕን አምላክ ምዃኑ መርአያ ስለለኾነቱ ንእማን እዚ ላዘከርና ንሕና ውን ምንም እንኳን በስም ከተጸዋዕና ካማና ለሕለ ስራሕ ይስራሕና ይሙ ኃጢአትና በደልና አብዛ ዓመት እዚ ኩሉ ለበደልናዩ ይቀርበልና ላልና ንጽበለሉ ምዃኑ ይዝከሪ ማለት ይከሙን ናይ ኢዮብ ጻድቅ ዛ ኩላ ነገር ክበጽሑ ከሎ እግዚአብሔር ሂቡ እግዚአብሔር ከዓወሲዱ እግዚአብሔር ከሊው ስለዚህ ና እግዚአብሔር ስም ተመስገነ ይሁን ላበለ በመከራ ላይ ተሸነፈ በሰይጣን ላይ ተሸነፈ አርክ እግዚአብሔር ፈታው እግዚአብሔር ተባለ ስለልሆነ ና ኢዮብ ትዕግስት ርኢኻ ጽድቁ ርኢኻ ትልኖራሓ ትልነበሮ ደዌ በሙሉ ሐምል ፈወስ ካሉ ሁሉ ንሕናውን ዋላ ናስጋ ደዌ ይሃልየና አይምሮና ደዌ የለው አተሐሳስበና ደዌ የለው አተሐሳስባና حميق لاخا يكون لسم لحزن خوين يمو يقرب لنا لابلنا نصبلو مخانو كافتم تاريخات زيوم مرداي كالي بقدوس رفائيل باغمي سلسته قدوس رفائيل عمتاو بعلو يم እንደውም ረህወተ ሰማይ ተባሂሉ ይልፍለት በቤተ ክርስቲያንና ለምንታይሲ بعلو الخالنا رفائيل تاريخ نمزوينا ግን ቅዱስ ሩፋኤል በዓለ ሲመቱ ልተሸመሉ አብ ቅድመ እግዚአብሔር ሊቀ መላእክት ተብሂሉ ልተሸመሉ ሰፊሕ ታሪኩ በመዓልቱ መውዘይና ስለዚህ ቅዱስ ሩፋኤል በዓለ ሲመቱ አብ ሰማይ ክካይድ ከሎ ሰማያት ተኸፊቶም ረህወተ ሰማይ ማለት ና ሰማያት መኽፋት ማለት ሰማያት ተኸፊቶም እዮም በዓለ ሲመት ማለት ስለዚህ ሰማያት ተኸፊቶም ማለት በረከት አምላክ ላምድሪ በሰፊሑ ንወረደሉ ደቂ ሰባት በረከት ረድኤት ለግነይሉ ማለት እቱ መኽፋት ሰማይ ክባል ከሎ በደረቁ መኽፋት ላይ ሆነስ አብ ደቂ ሰባት አብ እግዚአብሔር ልነበረ ንኃጢአት ሰማይ ተኸፊቱ ተቀንጢጡ በረከት ላምድር ለፈሰሰሉ ጊዜ እዩ በሲመተ ቅዱስ ሩፋኤል ምክንያት እዚ አብ ቤተ ክርስቲያንና ረህወተ ሰማይ ተብሂሉ ልፍለጥ ማያት እቶም ወሓዝት ልበሃሉ ማያት በቱ ጊዜሱ በቲስ በዓለ ሲመቱ ጊዜ በረከት ካብ ሰማይ ላምድር ለፈሰሰሉ ጊዜ ማያት እንኳን የሆነ ሰማይ እንስሳይ ማያቱን ተባረክሉ እዩ ለኸዱ ኖሩ ሕጃት ወሓስቲ ጠጠው ንበሉ ንሕና ሐዚ በቤተ ክርስቲያንና አሃዱ ክባል ከሎ ትክክለኛ ስርዓት ለፈልሰ አይንቀሳቀስ አሃዱ ተብሂሉ ክሳል ወዳ እንኳን የሆነ ንሕና ደቂ ሰባት ለመዛዝን አይምሮ ለለና አሃዱ አብ ቅዱስ አሃዱ ወልድ ቅዱስ አሃዱ መንፈስ ቅዱስ ተብሂሉ ላተጸለየ ምንቅስቃስ የሆነ ማያት ቅዱስ ሩፋኤል በዓለ ሲመቱ ክካይድ ከሎ ጠጠው የሚለም ካብሉ ይሕዙሉ التبارخሉ ስለዚህ ብዙ ይልሐሰብና ማያት التبارخሉ ወቅት ስለለሆነ ወጽኢና ካብ ገዛና ወጻኢ ላብነለው ሩባታት ላኸድና እላ ተጸበልና በረከተ ሩፋኤል በረከተ ቅዱስ ሩፋኤል ይሕድረና ላበልና በትግዜ እሱ التبارخ ማያት ሕዝቡን ክባርኹና እዮም እግዚአብሔር በጸሎተ ቅዱስ ሩፋኤል ቶማያት ክባርኹም እዩ እንሳቶም ድማ ለአና መድኃኒት ኾኑና እዮም ኢልና ለሐሰብና ኢና ንጽበለና ክንሕልፎ ለለና እዚ ሓደ ማለት እዩ
كالي أبز حلفة عمت لبدلنا يبدل كله اللي حسبنا ويتانا أملاغنا نسخة خوين خنبي كم سبس إن إحنا أبجز مريتون أي مترنا يعني كم جمرنا كم سرحنا نسخة خوين خاجن خيل خان عمت كل عوير خاننا سلازي أفتح حدش عامة دما لأخي لسوي لحقو سرح لك سرح وتلنا برن حتيات من قدت حساس وكله قديفة بيمان كنهبر نايمان سرح كسرح حق زني إلنا نمحس أنا يكون له زي لا قبرنا عينا كنحلفه لنا كم تعنتو البلقو ببانا بسرعة بيت كريستياننا ناي آواج صومي يخواني ناي قل صومي دك سبات كم تعنتو البلقو بقلهم كساب قدوس يوحنس كذي لصوم الوقت كالوت بيت أمنات هاتكن خالي صوم سلالي ولهم أو عمد زين حمشت مع الحزرت من سلالي قناة مبلع عمستايم بي مسؤام سلالي يقولوا سلالي يسمع معهم ناي آواج صوم غيرهم لتكمل له علو خالي بيت أمنات عتيقة داي ملكتك مزرعة وصبق سلالي يخوانا ناو علم مخنياتي اليوم زخونه قمت أيو لا صومنا لا سألنا لا بخنا لا تسأبنا كنحلف ولقبنا مخانو تلا حلف حتياتنا خقد فلنا أو مزع جزيد ما حد شيء بيت كنحس بمحساب لإجزاير بمحمسان كنحلفهم لنا جن بتوفيت لجنا يوني مالتي كالي حدش اكدن حدش حلمن ونكلينا بمحساب تعامتو زي قوي سأنيحنا لا قوينا لا وزعنا لا وردنا سأنيحنا لي تساقع لنا نقر كلي خيل تساقع لنا دما بحما ترقمنا يوك على لا بحما قالوا على حدا حدث بزح قرش رقيبو اللي مست لخالي حاتيات لخالي سبب المقتال بيتسبب المحزان እግዚአብሔር المحزان لو علو كلي خيل እግዚአብሔር باري خلو يخون الخيلو لقوي كله يساقعلي ብዙሓት ሰባት ይጎዩዮም ግን ብዙሕ ውሕዳት ሰባት እዮም ውፅኢት ዝረኽቡ እቶም ውፅኢት ዝረኽቡ ሰባት ድማ ኣብ ዋዕላት ገንዘብ ወይ ከዓ ኣብ ዋዕላት ሃብቲ ከይፈለጡሉ ልባዕሎም ኣርሲሖም ቤተሰቦም ኣሕዚኖም እግዚኣብሔር ዝሕዝኑ ሰባት ከዓ ኣለዉ ስለዚ ሓድሽ እቅድ ሓድሽ ሕልሚ ክህልየና ብምሕሳቡ ኣብዚ ዓመት እዚ ብምስራሕ لبعليلة لبيتسميلة لأمنا خيلة أحزين إيه عاوز عامة زيجن زي أي دقمي يقداس بو فانتا زي كسرحي إلى خا صبو صراح صبو قدي صبو حلم التحال مولو جزي أول مخان مكنياتهم تو أغمين زي تو ناب أغمين جزي كافت لا أرجع عامة لا أفتح حدش عامة المحل على فلوس لأنه هنا حدش حلمي حدش أكيد حزنا إنا كنحلف ولقبنا بتوفيتون بسرعة بيت كريستيانون كم خنقبر كم كنخبريو تو لسأن حنا ولدنا وناتا بيت كريستيانون ازي انقدي عقمي من يهل كنديناي سفيح ترقم للوا سفيح تاريخ للوا مخانو بحاصيرو رئينا لنا أبقى على دما ناي قدوس رفائيل بقى سيمن تاي مسل شوون كلون تاي تسريحو السو تاي دق سبا تاي تسريحو امونغ እግዚአብሔርን امونغ ሰብን ኮይኑ ታይ ብዛዕባ ጦበያና ጦቢት መጽሐፈ ጦቢት ለለኩም 81 መጽሐፍ ቅዱስ ለለኩም ሰባት ምንባው ትኸሉ ካብ ምዕራፍ ሓደ ጀሚሩ ክሳብ መወዳእታ ስለ ጦበያና ስለ ጦቢት ቅዱስ ሩፋኤል ድማ መገልገል ኮይኑ ከመይ ኣብ እግዚአብሔርን ኣብ ሰብን ኮይኑ ከም ለገልገለ لترخ مصحف قدس ስለሆነ እሱ በመርአይ ከን ረዳእነ ኸሊና በአርከስ ብዛዕባ አጉሜ በመልከት በሐጽሩ እዚ መስል ኣብዚ ዙርያ ያለለኩም ሕቶታት ወይ ከዓ ከምዚ ክሳብ ሕዚቶም ተማሃርናዮም ናይ ትምህርቲ ርእስታት ኣለውቶም ቪዲዮታት ኸይድኩም ትሪኡ ኣብኣቶም ውን ለለኩም ሕቶታት ተሪኢኩም ናይ ሕቶን ናይ መልስን ግዜውን ጌርና ካባኸቶም ንመጽ ሕቶት ኣለዮም ቶም ሕቶታት ኣኪበ መጽሐፍ ቅዱሳዊ መሰረት ጌርና ክንማሃር ንኸሊና ማለት ይብቀጻሊ አላ ዓይን ለጀመረና አጀሚሩ ለፈጸመና እግዚአብሔር ክብሪ ምስጋና ይንዑ ይኹን እቱ ልመጽለሉ ሓድሽ ዓመት ድማ ኩልና እንሕጎሰሉ ለሐዘነ ኩሉ ልጽናዕናሉ ለሰአነ ኩሉ ዝረኽበሉ ለጠመየ ኩሉ ልጸግበሉ ለተዓጸየ ኩሉ ልክፈተሉ ጸጽብቁን ንሰምዐሉ ጸጽብቁን ንገብረሉ ጸጽብቁን
እንሪኤሉ ለኽገብረና እግዚአብሔር እትልመጽለሉ ዓመት بحق እግዚአብሔር በምሕረቱ بعين ምሕረቱ ክርየና بحق بقالات ክትገልጾ بጣዕሚ لخبد ብዙሕ ግፍዒ ብዙሕ ወጻዕ ብዙሕ ጸገም ለለው ህዝብና እፎይ ልብለሉ ሰላም ራህዋ ልረኽበሉ ዓመት ይግበረልና ልመጽለሉ ዓመት ዘመነ ሉቃስ አባያና ይግበሮ በረከት ረድኤት ሰላም ጥዕና ሁሉ ጽቡቕ ነገር እንረኽበሉ ይግበሮ ክሳብ ትልመጽለሉ ናብ ቪድዮ ጊዜ ኩልና በሰላም ጥዕና ይጽንሐና ጸጽቡቕ የስምዐና እግዚአብሔር ምስጋና ይሁን ኩልና ይሁን